ሰላማት፣ ከመይ ትኾኑ? መኛኹም ደቅናይ። ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። ከምኡ ብርሃነ ልፍዓተይ 800 ሚልዮን ኣለኒ እንዳለ እዩ። ብዙሕ ገንዘብ እውን ኣለና። ካብ 800 ሚልዮን ቅርሺ ዝግመት ኣለኒ። እሺ፣ ከምኡ እውን ንዓኹም ከዘናግዑን ክድስን ዝኽእሉ ቪድዮታት ተዘጋጅዮም እኒአው። ደርፊ ኔቶ ንሳ ክነስምዓኩም። ዘመስጥላ ሓሊፎም ግዲ፣ ሳጥላ ሳጥላ ጨንያ መንገዲ፣ ንሕና ኸ ንሰምዕ ዲና ኣርከውናዮ። ኩርፍርዴት፣ ኣነ ዝተኸርኩሰ ኣነ ናብ ርእሰይ መረቕ ተፊለይ። ብጣዕሚ ከቢድ ገበን እዩ። እሺ፣ ተኾንካ መረቅካ ናብ ርእሱ ተፊእኻሉ። ፍቓድ ወረቐት ኣለኒ። ኣብ ሰዓት እዚስ ንመንእሰይ ትግራይ እንታይ ተሕልፈሉ መልእኽቲ እኒኤካ? መንእሰይ ትግራይ ዳ መልእኽቲ እኒኤኒ፣ ስምዓኒ። እሺ። ውረዱ ሜዳ፣ ውረዱ ሜዳ። ሽማግለ ዶ ክሰድድ? ኖ፣ ኖ። መወላል ኣደዋይ ድማ ክሰዳ? ኖ፣ ኖ። እዚኦም እውን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። What's happening? What's happening? እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም እንዳበልና ዝፍቕሪ ዝኾነ ቻናል ዝተቐድመ ቪድዮ ምጅማርና፣ ነቲ ቻናልና ሓደሽቲ ዝኾንኩም ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። Let's go። ይህንን ቪድዮ ብለ ኸዚ ለለናዮ ኩነታት። እሺ ብሮ። ሽማግለ ዶ ክሰድድ? ኖ፣ ኖ። መወላል ኣደዋይ ድማ ክሰዳ? ኖ፣ ኖ። እሞ ዋላ ባዕለይ ድማ ክመጸኪ? ኖ፣ ኖ። በል እስኺ ምጽኒ። ኖ፣ ኖ። ዋ። እሞ እንታይ እሞ፣ ሰላም እሞ ንፈላለ? ኖ፣ ኖ። እሞ ዋላ ብጦርነት ድማ ክንፈላለ? ኖ፣ ኖ። ዋ። እሞ ደዊልና ድማ ንተርፍ? ኖ፣ ኖ። እሞ ዋላ ከፍ ዶ ንእሽተይ ነዕርፍ? ኖ፣ ኖ። በሊ እንትን ክብለኪ። እንታይ? መቕንጫርኪ። ብኹሉ ኣብኺ፣ መትሐዚ ሲኢኑልኪ። እንታይ ይበል መጨረሽኡ ቤተሰብ? እስቲ እንዳቐጸልና። ሕማቕ ፎቶግራፈር። እሺ፣ ዋላ ሽካ ዶ? ዝበልዎ ሰብኣይ እዩ ቆሚጣይ፣ ሓሪዳይ፣ ቆሪጻይ፣ ቆሪጻይ። ስማዕ እስኪ፣ ዋይ፣ ናባኻ ኣይመጽእ ነይረ፣ ናባኻ ኣይመጽእ ነይረ። በዚኣ እንዲ ሓሲብካዮም፣ በዚኣ ሓሲብካ። ስማዕ እስኪ፣ ኣነስ ምስ ሰበይተይ ሰኣለ እንደ ኢለካ። ወይልኻኒ። እሞ ምንታይ እንዲያ፣ ስማዕ እስኪ፣ ከመይ ዝበሉኻ ቆሪጻ ኢኻ ንስኻ? ብመጋዝ ድዩ ብጓዝ ድዩ ቆሪጽካስ ከመይ ጌርካ ኢኻ ኣውጺኻያ? ምስ መን ስኢልካኒ? ስማዕ እስኪ በርሀ፣ እንታይ ዲኻ ኢልካኒ? ምስ ሰበይተይ ሰኣለኒ። እወ እሞ ምስ ሰበይትኻ እኮ እየ ስኢለካ። ሰበይተይ እንታይ ኢልካኒ? ሓፋር እያ ዶ ኢልካኒ? እወ ሰበይተይ ደኣ ሓፋር እንድያ ሕዚ። እሞ እኒኣ እኮ እያ፣ እወ፣ ሓፋር ኮይና እያ ተሓቢኣ እምበይ። ዋ። እወ። በዓለገ፣ ነውራም በዓለገ። ተጫዊትልካ ዶ? እስቲ እንዳቐጸልና። ወይኔ ብርዱ ዛሬ በጣም ነው የበረደው። በቃ በጣም ነው የበረደኝ። አንተ ሁለት አንድ ጃኬት ሃበኒ ማልያ። እሰጣታለሁ እኔማ። እሱ ምን ደግሞ እኔ ቆዳዬን ሁላ እሰጥሻለሁ ከፈለግሽ። እኔ በቃ Thank you። እንሂድ በቃ። እንሂዳ? አይ አንተ እዚሁ ሁን። እዚሁ ሁን፣ አታስፈልግም። አንተ አታስፈልግም። መረረኝ፣ መረረኝ። ሓቅኻ ትኽክል እያ፣ ባይዘወይ። መሪርካ። ካብዚ ብላዕሊ ዝኸፍእ የለን፣ ቤተሰብ። እስቲ እናቐጸልና። ደርፊ ኔቶ ንሳ ክነስምዓኩም። ዘመስጥላ ሓሊፈ እሺ። ግዲ፣ ሳጥላ ሳጥላ ጨንያ መንገዲ፣ ንሕና ኸ ንሰምዕ ዲና ኣርከውናዮም ታኮና ሒዝና፣ ናይ ምጥውራር ነገር ባዕልና ኣለናሉ። ኣሃይ ለሚነ፣ ናይ ምስጣል ነገር ባዕልና ኣለናሉ። ኣጀዮ ፈርፍሮ ክነጅይወሎም። የቐንየልና። የቐንየልና። ጎበዝ ገጣሚ። እስቲ እንዳቐጸልና። ኧረ አንተ ልጅ ጨረስካቸው እኮ፣ ለእኛም አስቀርልን። ምን እኔ ፈልጌ ነው? አለቃልኝ እኮ። እኔ እኮ ምን ላድርግሽ? የት ልሂድላችሁ ለእነሱ ስልሽ? እንዴ? ማርታ ብታይ አይደብርህም? ማርታ ከእሷ ጋር ተጣላን እኮ አይደለ እንዴ? እዚህ ጋር ሙስታሽ ጺም እንዳለባት ታውቃለህ። ተላጭ አልላጭ፣ ተላጭ አልላጭ። ጠዋት ጠዋት ስነሳ እየደነገጥኩ የህንድ ፖሊስ አንተ የምትመስለው እሷ። እሺ ሳምሪስ? ሳምሪ ማንጎ፣ ሳምሪ ማንጎ ይኸውልህ፣ ማታ ማታ ስታምር ያልተበላ ማንጎ ነው የምትመስለው። ጠዋት ጠዋት የተበላ ማንጎ ነው የምትመስለው። ጸጉሯ ተነጫጭቶ ቆሞ ወደር የለሽ ነበር የምትለኝ። ከየት እንዳስታወስካት ይገርማል። አሰፋ እኮ ነበር የምትለኝ። ታውቃለህ ያደረገችኝን ቦክሰር እስኪሰፋኝ ድረስ። ችግር የለውም። እንድትሆን እኮ አይደለም የጠየቅኩህ። ችግር የለውም። ማታ ሚስትህን የት እንዳየኋት አንተ እዚህ ኣበይ ርኢኻያ? እዟ በአንድ ሌሊት ተተኮሰች። ወደ ላይም ወደ ጎንም የተተኮሰች። የኔ ሚስት? ጠይቃት። ይባሰል እዩ። አላመንክ እያልኩ እኮ ነው እኮ፣ ጠይቃት። አዎ ስደባት፣ እኔ እቀበልሃለሁ። በዓለገ፣ ነውራም በዓለገ። እስኻ ፅረፋ ኣነ ቅበላ እየ። ሪኢኹም ዲኹም ቤተሰብ? ከምዚ ጨካን ዓርኪ ኣይሃልኻ፣ ክፉእ ዓርኪ ኣይሃሉ። ቤተሰብ እስቲ እንዳቐፀልና ሓሳብኩም ብለ ኮመንት እንዳቐመጥኩም። ፍርዲ ቤት። እሺ፣ እንታይ ዓይነት በደል ኢኻ ተበዲልካ? እሺ። ክቡር ፍርዲ ቤት፣ ኣነ ዝተኸርኩ ኣነ ናብ ርእሰይ መረቕ ተፊለ። መረቕ ተፊልካ። ብጣዕሚ ከቢድ ገበን እዩ። እሺ፣ ተኾንካ መረቅካ ናብ ርእሱ ተፊእኻሉ? ፍቓድ ወረቐት ኣለኒ። ፍቓድ ወረቐት ኣለኒ። ንስኻ ናብ ልዕሊ ሰብ መረቅካ ክትተፍእ ፍቓድ ወረቐት ኣለካ? እወ። ክቡር ፍርዲ ቤት፣ ናይ ምንታይ ፍቓድ? ስቕ በል፣ ሓቢርና ክንሪኦ ኢና። ኣብ ፍቓድ ወረቐትካ። ምስ ቅርሸን ይህቦ። ክቡር ፍርዲ ቤት፣ ዓይነይ እንዳረኣኹ ጉቦ። ናይ ምንታይ ጉቦ እታ? ስነ ስርዓት ግበር። ኣለቂሐዮ ነበርኩ። ኣነ እኮ ናይዚ ፍርዲ ቤት ብሉጽ ተባሂለ መዳልያ ዝተሸለምኩ ሰብ እየ። ስነ ስርዓት ግበር። ዋይ፣ እሺ። ግዜ እንዲ ግዜ። እሺ። ፍርዲ ቤት የማንን ጸጋምን ኣመዛዚኑ ብምርኣይ። እዚ ሰብ እዚ ኣሽንኳይ ኣብ ልዕሊ ሰብ መረቕ ክተፍእ ዋላ ኣብ ልዕሊ ሰብ ሽንቲ ክሸይንን ሓደ ክሃርን ተፈቒድዎ እዩ። ፋይል ተዓጽዩ ኣሎ፣ ናብ ቤት መዝገብ ይመለስ። ኣይ ማማ ኢትዮጵያ። ኣምዚኣ ኢና ቤተሰብ ትሪእዋ ኣለኹም እዮም ብቕርሺ። ቅርሺ እንካ ትብሎ ነገራት ብምሉእ ይውዳእ። ቅርሺ ናብ ኪጅቡ ትስኩዕ ነገራት ደለኻዮ ነገር እሺ እኮ ይፍጸም። እዚኣ እያ። ኣይሕዝንን ቤተሰብ? እስቲ ሓሳብኩም ብኮመንት እናገለጽኩም። እስቲ ንቐጽል። ናይ ሎሚ ሰብ። ኣሕሙካ ድየ እንታ? ቸኮለ ሓው ኣሕሙካ። በል እስኪ እንካ ተጋላጊልካ ኢኻ እኮ፣ ካብቲ ጦርነት እኳ ተጋላጊልካ ኢኻ። ናይ እንታይ ጦርነት? ኢሎማ። በቃ እዛ ዓዲ እዚኣ ብኢሎሞ ክትመሓደር። ይገይሽ ኣለኹ ኮይነ እኮ እየ እሞ ርእየካ ክምለስ ኢለ። ኣይምለስካ ወደይ። ብሰላም ተመለስ ለኹመኛ። ኣንታ ቸኮለ ሓወይ፣ ይገይሽ ኣለኹ እሞ እስኪ መንግስተ ሰማይ የዋርስካ። ይመቸው። እስቲ እናቐጸልና። ምርቓ ይላል። እሺ። ፍትሐ ነገስት። ፍትሐ ነገስት። ኣታ ተመሪቕካ ድዩ? እንኳዕ ደስ በለካ። ሰዋል። ዋይ፣ እንታይ ኮይኑ እታ? ኣታ እንታይ እዩ ባ ደቂ ዓድናሲ? ዋ፣ ትምረቕ ተለኹም ስለምንታይ ኢኹም ጸሊም ብጸሊም ትገብሩ? መጻኢና ንፈልጥ ኢና፣ መጻኢና ንፈልጥ ኢና። እንታይ ትፈልጡ? ስራሕ የለይ፣ ስራሕ የለይ። እሺ። ዋ፣ እሱስ ሽግር የብሉ ዋ። ስማዕ ደይ፣ እንታይ እዩ ተሓቢእኻ ትኸድ ኣለኻ? ብማእከል ስፓልቲ ደይ ትኸዲ ኩርዕ ኢልካ ተመሪቕካስ? ስቆል፣ ስቆል፣ ጎረቤት ይስምዐለይ፣ ሰብ ከይትስምዐለይ ሓደራ። ዋ፣ እንታይ ድሞ ጎረቤት ተሰምዐ? ሓደ ሰብ ክርተት ኢሉ ብልተመረቐማ፣ ብላዕ እዩ። ኣማራጺ ደስ ይብልኩም ተመረቕቲ። ገና ቅርሺ ከይተቐበልኩም ደተሓሳሲብኩም እዚ፣ ኣጨኒቑኩም እዚ፣ ከቢድ፣ ከቢድ ፈተና። ኣይመስለኩምን ቤተሰብ? እስቲ እናቐጸልና። ውረዱ ሜዳ። ኣረ ግደፍ ኣይንወርድ። ስምዓኒ ብራዘር። ወየ። ኣብ ሰዓት እዚስ ንመንእሰይ ትግራይ እንታይ ተሕልፈሉ መልእኽቲ እኒኤካ? መንእሰይ ትግራይ ደኣ መልእኽቲ እኒኤኒ፣ ስምዓኒ። እሺ። ውረዱ ሜዳ፣ ውረዱ ሜዳ፣ ቆልዑ ትግራይ፣ ውረዱ ሜዳ። ናብ ኣዴኻ ኢና እንተ ክንወርድ? ናብ ደቂ ኣሸንዳ። ዝሐሸ እዩ። ትኽክል ኢልካ ኣላ። እምበር ሕዚ ይኣኽሎ ህዝቢ። ናብ ልወርዶ ቦታ የብሉ፣ ናብ ዝኸዶ ቦታ የብሉ። ልወርዱ ተኾይኖም ባዕሎም። ሓቀይ ዶ? እስቲ መልስኹም ኣብ ኮመንት። ዋይ፣ ዋይ፣ ዋይ። ተኾንካ ፋዘር? ፋዘር ተኾንካ? ኣታ፣ ሓደ ግላይ ወቕዒኒ እኮ እዩ። መን እዩ? ኣታ ርእሰይ ተበልኹ ገጸይ። መን እዩ? ገጸይ ተበልኹ ገንበረይ። ኣረ ፋዘር ንገረኒ መን እዩ? መን እዩ ወቒዕካ? ተበልኹ ዝባነይ እኮ እዩ ወቕዒኒ ኣታ። መን እዩ ንገረኒ? ባይ! ፈግሙድ፣ ፈግሙድ፣ መን እዩ ፋዘር? ንገረኒ። ኣታ ተረጋጋዕ ዶ ምስለይ ዓቕምና ከይተደሓሓዘና። ኣረ ፋዘር ንገረኒ። ባይ! ፈግ! መን እዩ ንገረኒ? ኣታ ዝናብ እዩ ዝናብ። ባይዘወይ ትገርም መልእኽቲ እያ መሕሊፎም እኒአው። ተሒዝኩሞም ልገርም መልእኽቲ እዮም መሕሊፎም እኒአው እዞም ሰባት። እስቲ እናቐጸልና ሓሳብኩም ለ ኣብ ኮመንት እንዳቐመጥኩም። እሺ፣ ስልቲ ናይ ግፋ። ኣረ ግደፍ ኣየድልየናን ግፋ። ብራዘር! ኣታ ብራዘር! ና፣ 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 ብራዘር! ኣቤት። ትሪኦም ኣለኻ፣ ርኢኻዮም ዲኻ ብስሩ? መን? ኣብቲ ኣንጎሎ ዝኒአው ርኢኻ ዲኻ? ውይ፣ መን ሞንታ? ገፈፍቲ እኮ እዮም እኒአው። እዚኦም? እወ፣ ተገፈፉኻ ኸ፣ ናብ ምንታይ ትኸይድ ኣለኻ? ናይ ባዕለይ ሲስተም ኣለኒ። ኣንታ ግደ። ናይ ባዕለይ ሲስተም። ኣንታ ነጊረካ ኣለኹ ኣነ። ዋታ ይምልከተኒ፣ ኺድ። ኺድ። እንታይ ትፋተተኖም ኣለኻ? ኣታ፣ ንዓስኪ። እሺ። ግደፎ፣ ግደፎ፣ በቃ ይኺድ። ሓንካስ ኮይኑ። ገፈፍቲ! ግፋን ወረ ግፋን ይኣኽለና። ቻው! ዘዝቐደመ ይኣኽለና፣ ካብ ደጊም የለን። ትገፉ ሰባት ባዕልኹም ኪዱ። ሰብ ተሳቕዩ፣ ሰብ ወጣት ተጨናንቕ ዘለኹም ንኸይሰርሕ ባዕልኹም ኪድዋ። ማንም ልኸደ ሰብ የለን ካብ ሕዚ። ዝተኸፈለ ዋጋ ይኣክል እዩ። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እንዳቐመጡ። እንታይ ኣጋጢሙካ? ምን ሆነህ ነው? ምን ሆነህ ነው? አህያ ጠፋኝ ወንድም፣ አህያ። አይዞህ፣ አይዞህ። አህያ ጠፋኝ። ስንት? 12 ሺህ ብር እኮ ነው የገዛሁት ወንድም። 12 ሺህ ብር። በቃ እንካ። ሚስቴ ታረብ ሀገር ልካልኝ። አይዞህ፣ ይኸው 12 ሺህ ብር። እሺ ወንድሜ፣ ዋ፣ እሺ፣ በረካውን ውለህ ግባ። አታልቅስ። አግኝ፣ ተገናኝ። አሚን። አዎ፣ እሺ ወንድሜ፣ ዋ፣ በረካውን፣ እሺ። መልካም ቀን። እሺ ወንድሜ። እሺ አማንዬ፣ እሺ። ሕዚ ክትኾንካ። ምን ነው፣ ምን ነው፣ ምን ነው፣ ምን ሆነ፣ ምን ሆነ? ያቺ እኮ ባጠፋ ሁለት ሆንልኝ ነበረ። በዓለገ፣ ነውራም በዓለገ። ጽሩይ ለማኒ፣ ጽሩይ ለማኒ ኣታላሊ ዝኾንካ ኣደል። እስቲ እንዳቐጸልና ቤተሰብ ሓሳብኩም ኮመንት እንዳቐመጥኩም። ኣነ ይልምን ኣይለምን። ብስሩ ዓንዲ ሕቖና እኮ እያ፣ ሃመይ ኢላ እያ እሳ ትፈርስ እኮ የሎ። ናብ ምንታይ ዓምዲ እዩ? ተለልያማ ፋሕ ትበል፣ እ? ሓድሽ ተኽሊ ክንተክል እኒአና። በቃ፣ ከምዚኣ ትኾን ዘላ። ክሳብ ሕዚ መጺኣ እንድያ። ታይ ፍርያ፣ ታይ ግኒና፣ ኣሪጋትና እኒኣ ትርኢ ኣለኺ። ባዕልና ንባዕልና ምስኦም ጸሚድና ኢና ክንሰርሕ ዘለና። ትማሊ ኣሕዋት ኢኹም ክብል ኢሎም ነይርኩም፣ እ? ኸዚ በጺሓ ድያ እታ ሕውነት ተረዲኣትኪ? ኣበይ? እንታይ ገይረኩም? ኣይልምነኩም እዩ። ዓደይ መልሱለይ ኢለስ ኣይልምነኩም እዩ። ዋላ ኣይትመልሱለይ ኣይልምነኩም እዩ። ንዓኹም ለመኑ ኩሉ ግዜ ንፈጣሪየ ተትልምኖ ሓደ መፍትሒ ምምፀለይ። ኣብ ግብትኻን ኣብ ኮኹዒ እኽሊ ምዝራዕ ማለት እዩ ንዓኹም ምልማን። ንዓኹም ሓንቲ ሰከንድ እንዲ ፍረጣፍ፣ እንዲ ፍረጣፍ ዝኾንለ ኣይልምነኩም እዩ። ክልምነኩም ኣይደሊ። ኣነ ረኺበ ዝሰኣንኩ ኣብ ከንዳ ኣብ ማይ ኣቑሪ ከርተጥራኹ ማንም ቆልዑ የለኒ። ንዓይ ናብ ዓደይ ክትምልሱኒ ማንም ዓቕሚ ዘለዎ የለ ያኹም። ዓቕሚ ዘለዎ የለ። ፈጣሪ ስቓይ ርእዩ ኣብታ ባዕሉ ዝፈቐዳ መዓልቲ ኣይተጥመና። ባዕሉ መፍትሒ ክሳብ ዘምፀለይ ኣነ ይልምን ኣይለማምን። ትኽክል ኣይመስለኩም ቤተሰብ? እምበር ብኦምሲ ፍትሕ ከም ዘየለ ስለ ኣረጋጊፅና ንርኢናን ኢና። ጥራሕ ክንገብሮ ዘለና ሕዚ ብጸሎት ክንሕግዞም፣ እ? ናብታ ምቑት ገዞም ንኽምለሱ እስቲ ቤተሰብ ብጸሎት ንሓግዞም። እዚኣ እንኳን ምግባር ኣይትኸብደናን እሞ ብጸሎት ንሓግዞም። እሺ ቤተሰብ፣ እስቲ ናብቲ ናይ መወዳእታ ቪድዮ ክወስደኩም። እሱ ድማ ብርሃነ ልፍዓተይ 800 ሚልዮን እኒ እኒ እዩ እንዳበለ እኒአና። እስቲ ሕጽር ዝበለት ቪድዮ እኒአና፣ ሓቢርና ንከታተል። ኣነ እግዚኣብሔር ይመስገን ብዙሓት ፈተውቲ ኣለውና፣ ኣብ ውሽጢ እውን ኣብ ደገ እውን። ደረተይ ነፊሐ ከምዚ ብሱፍ ማዕሪገ፣ ከራባት እውን ትርእይዎ ዘለኹም ገይረ፣ ጻዕዳ ሸሚዝ፣ ገለ እዚ ከምዚ ዓይነት ነገራት ምናምን፣ እንታይ እሞ ክብሎ? ኣራሕደክ። ኩሉ እዚ ጸዳ ኢለ መነጽረይ እውን ከምዚ ገይረ ክዛረብ ከለኹ ብዙሓት ፈተውቲ ስለ ዘለውኒ እዩ። እሺ። ኣብ መላእ ዓለም ዘሎ ትግራዋይ ናይ ስለ ዝሕግዘኒ እዩ። ብዙሕ ገንዘብ እውን ኣለና። ካብ 800 ሚልዮን ቅርሺ ዝግመት ኣለኒ። ኣብ መላእ ዓለም ዘሎ ትግራዋይ ንኣይ ሓገዝ ተዘይገብረለይ ነይሩ፣ 800 ሚልዮን ቅርሺ ናብ ደደቢት ሚድያ ክኸውን ነይሩ እዩ። እዚ ከዓ ሓይለ ድቃስ ስኢኑ ኣሎ። እዚ ትኳቦ ተኾይኑ ጽቡቕ እዩ፣ የቐንየለይ እየ ዝብል። ከምዚ ዓይነት ትኳቦ ተሃልዩ ማለት እዩ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻልእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመቺኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ።